ሰላማት ኣሜኒኹም ዳሕና ዲኹም ንሕና እግዚኣብሔር ይመስገን ብጣዕሚ ዳሕና ኢና ብዙሕ ግዜ ሰንስክሪን ክገብሮ የለ ሞይስቸራይዘር ክገብር ኢኽና እንትኾና ይኽና ኩሉ ግዜ ዝገብረሉ ምክንያት ገፀይ ብጣዕሚ ደረቕ ስለዝኾነ ማይ ኖርማል ተሓፂበ ክወፅእ ይኽእል እዩ ብጣዕሚ ገፀይ ስለዝደርቀኒ እየ ኩሉ ግዜ ሞይስቸራይዘር ዝገብር ካብኡ ሎማዓንቲ ናየ ብጣዕሚ ፌቨራይት ካብ ዝብለን መዓልትታት ሓንቲ እያ ኩሉ ግዜ ደስ ላበለኒ ዝፅበያ እና ደስ ላበለኒ ለኽብሮለ ማርያም ዓመቱ ኣስተርእዮ ማርያም እዩና እማዓንቲ ቆንጆ ዝኾነ መዓልቲ ክህልየና እዩ ብንጎሆና ተላዒልና ቤተክርስትያን ላምኻድ ኢና ንዘጋጀ ኣለና ካብኡ ላየ ብጣዕሚ ዝጠቐመትኒ ነገር ክነግረክን እዚኣ ጨጉረይ ጠቕሊልካ ምሕዳር ማለት እዩ أنا قدم طلال مجماري قدم بنتن يلتقم نيرا بقى باليسترا يلسحو نيرا كوت تخوينه باليسترا يسحو باليسترا يطقللونا ጨጉረይ ብጣዕሚ ልጉዳ ነይሩ በርግጥ እዚ ጨጉረይ ሆነ ሂማን ሄር ግን ዋላ ጨጉረይ ላይ يلتقመሉ ዝሚላ ጨጉረይ ብጣዕሚ ልጉዳ ነይሩ ቀደም ሓዊ በዝሖ ይበታተኽ ነይሩ ሕዚ ግን እዚኣ ምጥቕላል እዚኣ ብዛ ጎማ ምጥቕላል ሽማ ይፈልጣይ ግን بزا قوما زي عم تقلال كابل جمر جن كهامي هيوتي هم لقلال اللي كنقرك أي خلي تدي تسرحاتو لسي نمجرشوها تسرحاتو كافتنا حوي نسرحو إذا بتعمل بلد مالت ملكوع بتعمل دس لول أو تلو لأن جوجل خالع يقول أوي قوم مثل الخونة أو بجوح سايب تكملوا يخونيو جن قطعمي ليت فلتو ليت تقامال سوات تهليخن ليت تقامال حاتي تهليخن جن تتقامالو لا أنا تتقاملو سلالخون خلايس للتقامني لا يتقامني حزا يوتات كل سليل لخ إلنا قركن لخنا تتقامالو تمسكناني إخنا ماني مالتي أنا بتعمي أبي إنيرا لي فلت خو سكعلي بالسال قبرني نا كاوت أقرأ رأيه ملكعو بتعمي دس لول زي وانا سرحاتو بتعمي دس لول كوام تاجرة تزجاجي جبري استخاخيلة منامن لو ما عندي أنو بيتكشان حزايا أي خدي عمتو سلالخونة انتني بالسابي بازحيونا ولا حيسخا منامن مخاد أي موتشي إن العقو بين أيك خد كأولا لا أوزياء دك نستحواتي بيزاخن بتعمي تفلتو ነገር ታሊክን ብጣዕሚ ምኽርኽን የድልየኒ ኣሎና ናይ እንትን ቅንድብ ና ተፈጥሮ ቅንድበይ ምንም ማለት ብጣዕሚ ውሕድና ኩሕሊ ገርኹ ሙፃ ደርጋ ኩሕሊ ገርኹ ሳይወፂ ብጣዕሚ ካብ መውሓዱ ዝተላዓለ እና ቤዛኽን ትፈልጥኦ ነገር ተሃልዩ ለብዝሕ ካፍቲ ኦምብሬ ምስራሕ ካፍቲ قوام الخونة تاتو منامن للو كاوتاي سايد إفكت ليفلو الخونة عينت برودكت تفلتات خونخن ندب جوجري لبزح تفلتات خونخن جن بيزاخن ريكومند جراني كومنت تحف عليخن الخونة يخون عينت بجا سايد إفكت ليمت تجر ليمت الخونة نا قبل فترة ونجر كانوا حول خيل كند كبزح كانوا واحد خيل نجر درت فلتهم خنجن بيزخن نجراني بتعم كابل تشجرنا نجرنا بتعم كابل سلشي النجر لي بقى عسرت شامك حد بتعمل سلشي كل لي ولا كندنا بيزخن نجراني إخن خداني تخدادينا تزجاجي ودي لافتا لعوة خلا ناسلامي بوتا الخونت بتعمي الفوتا قدست مارم جيت سيماني عد حوسية كخد بتعمي الفوتوش بوتا شو متلعبة خلو بوتا لش للخونة بقى بجوح نقر لحلف خلو بجوح انتن ميموري للنوينة لا اوين خد لا اويك خدنا بحد نخد እናት አባቴ ባያስታውሱኝ ይቻለም ንቃ ገፍታ ብተወኝ አንቺ ካለሽኝ ምን ሆናለሁ አውሎ ንፋሱን ባይሩን አልፋለሁ
ጠላቴ ደርሶ ቢያንገላታኝም መከራ አብዝቶ ቢያስጨንቀኝም አላቋርጥም ያንቺ ምስጋና ውለታሽ ድንግል አለብኝና ስምሽን ጠርቼ መቼ حرف مكان كل أخلق كلنا فتعلنا الجاهل كم هلالي يزبنا نفتح مهلنا سلاما ያንደበቴ ጣፋጭ ውዳሴ ምጽናናብሽ ታዛ ለነፍሴ ከመቅደስሽ ፍቅርን ተምሬ ማርያም ማርያም ይላል ከንፈሬ ከመቅደስሽ ፍቅርን ተምሬ ካብ ቤተክርስቲያን መልሲ ለቁርሱ ቡናና ልኾነና ልተወሰነ ነገር ሒዝና ካብ ገዛ ኸይድና እንደገና እዚኣ ትመስል ቆንጆ ገዓት ቁርሲ ፀኒሓትና ማርያም ማርያም ይላል ከንፈሬ ልመናዬን ሰምተሻል በረድኤት ቀርበሻል በፍቅርሽ ተሸልሜ አረፍኩኝ ከሸክሜ ያንደበቴ ጣፋጭ ውዳሴ ምጽናናብሽ ታዛ ለነፍሴ ከመቅደስሽ ፍቅርን ተምሬ ማርያም ማርያም ይላል ከንፈሬ ከመቅደስሽ ፍቅርን ተምሬ ማርያም ማርያም ይላል ከንፈሬ ገዛና አጽርሪ የቢልና ቡናና አለ ያው ሀምታና ሁሉ ጊዜ ቡናና ደመቅመቅ ለበለት ቆንጆ ቡና ቀራሪበ ካው ጥዑም ቡና ፍሌሕና ቆንጆ ቡና ሰቲና ቁርስ ቡናና አለ እዚ ልመስል ኬክ ብዙሕ ጊዜ ኬክ ክበልዕ ርክብ እንትኾን ኢኹም ኬክ ይፈቲ እየና ካው ኩሉ ጊዜ ካብ ሓደ ቦታ ስለለ እዚ ዝለ ብጣዕሚ እዩ ጥዑም ኬካና ካም ዛገርና ኬክና ለበሊዕና ቆንጆ ቡና ለሰቲና በተለይ መቀለት ነብራ ሰባት ሪከመንድ ገብረክን ደል ቆንጆ ዳ ኬክ እዩ ቢኬክ ይልኸን ኣብ ቲክቶክ ለሰርች ገብራ ትኸላይኸን ኣኑ መጥያኒኣ ተዲ ማርያም ዓመቱ ፀበል ሰለስተ ዓደምና ንኣንሸይለ ከምናይ ሓደ ዓይነት ዙርያ ነይዋና ሓደ ዓይነት ምስ ናይ ዙርያ ኸዲነያ ንዘሪና ፀበል ንጥዕም ረይዋትሰይ እሺ ኮሬክ ገይረ ክዳና ከዳዲነ ያ እዚ ላዙረቲና ኣብ መንገዲ ረይዋ ደቂሳ ኩሉ ግዜ ኣብ መንገዲ ድቅስና ኣብ መንገዲ ደቂሳ ሲስተርያ ሓቂፋታንያ እትያ ንኹዚ ቪድዮ ካው ላፍቲ ንኸደውል ዘለና ቦታ በፂሕና ንኢናና ቀጻሊ በሓድሽ ቪድዮ እስካዕ ንጋነ
دحنا غنيتا نفوتيكم منا